السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎም መዓልቲ መደብና እውን ከምቲ ልሙድ ኣብ ትሕቲ ሩቅያ ሸርዕያ ዝብል ብዛዕባ ዝተፈላለየ ኣርእስታት ሒዝናዮ ንመፀሉ መደብ እዩ። ሎሚ እውን ምሳይ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ يا مرحبا، أهلا وسهلا. ከምኡ ድማ እቶም ተኸታተልትና ልባዊ ሰላምታ የቕርበሎም ንኩሎም። الله يسلمك، بارك الله فيك ኣቡ ሓኒፋ። እንኳዕ ደሓን መጻኻ እንዳበልኩ ብሽመይን ብሽም ተኸታተልቲ ናይዚ መደብ የመስግነካ። ዝሓለፈ ግዜ ኣቡ ሓኒፋ ተዘራሪብና ነርና፣ ምናልባት ብዛዕባ ናይ ኣብ ትሕቲ ሩቅያ ሸርዕያ ዝብል ኣብ ናይ ሕልሚ ጉዳይ ኣቲና ብዙሕ ገሊጽና ነርና። ሎሚ እውን ከምኡ ነቲ ዝሓለፈ፣ ካብ ዝሓለፈ ዝቐጸለ ኮይኑ ብዛዕባ ሰይድና ዮሱፍ ማለት እዩ። ሰይድና ዮሱፍ ናቱ ሕልምታት፣ ብፍላይ ድማ ዓበይቲ ጉዳያት ነይሩ። እቲ ክንሪኦ ክኢልና ነርና ብተወሰነ ደረጃ ማለት እዩ። ኣብቲ መጀመርያ ዝረኣዮ ምስ ኣቦኡ ዝነበሮ ርክብን ናይ ኣሕዋቱ ጉዳይን። ሎሚ እውን ከምኡ ቅጽል ኣቢልና ብዛዕባ ኣብቲ ዓዚዝ ወይ ናይ ምስሪ ዝነበረ ሽዑ ንጉስ ክንብሎ ወይ ከዓ ጠቕላይ ሚኒስተር እዩ በዚ ናይ ሎሚ። ንሱ ማለት ከም ጠቕላይ ሚኒስተር እዩ። ሕጂ ንሱ ኣብቲ ግዜ እቲ ኣብ ትሕቲኡ ኮይኑ ምስኡ ዓብዩ፣ ምስኡ ስልጣን ሒዙ፣ እቲ እስር ቤታት እውን ተኣሲሩ ነይሩ፣ ተኸሲሱ ምስተን ናይ ደቂ ኣንስትዮ ዝነበረ ጉዳይ። ስለዚ እዚ ኩሉ ኣጠቓላሊ እንሻኣላህ ሎሚ ምስቲ ናይ ሕልሚ ናይቲ ንጉስ ዝነበረ ሽዑ ዝሓለሞን ከመይ ገይሩ ሰይድና ዮሱፍ ከም ዝፈትሓሉን ነቲ ንኽፈትሓሉ እውን ሰበብ ዝኾኑ እቶም ክልተ ተኣሲሮም ዝነበሩ ምስኡ እቲ ናቱ ሕልሚ ዝነገሮም ንሶም ፈልጥዎ ስለ ዝነበሩ እዮም ኣብፂሖምሉ ነቲ ንጉስ። ብድሕሪኡ ሕልሚ ናቱ ፍጹም ክፈትሕዎ ዘይከኣሉ ካልኦት ንሱ ከመይ ገይሩ ከም ዝፈትሓሉ እሞ ከዓ ሓቂ ዝኾነ ጉዳይ ከም ዝተጋጠመ ማለት እዩ። ብሓላፍነት ደረጃ እውን ነቲ ዝረኣዮ ሕልሚ ዝፈለጦ ከም ሓላፍነት ሒዝዎ ኣነ ኣለኹ እቲ ጉዳይ ኢሉ እውን ባዕሉ እቲ ጉዳይ ከም ዝሓዞን ኣብ ምምሕዳር ከም ዝኣተዎን ማለት እዩ ኣብቲ ግዜ እቲ። ስለዚ እንሻኣላህ ነዚ ኣመልኪትና ሎሚ ሳልሳይ ክፋል ናይዚ ናይ ሰይድና ሕልሚ ብኸመይ ሰይድና ዮሱፍ ይቕሬታ ከመይ ገይሩ ሕልምታቱ ይፈትሕ ነይሩ ዝብል ሳልሳይ ክፋል ሒዝና ኣለና ማለት እዩ። ዝሓለፈ ግዜ ኣብ ናይ ኣሕዋቱ ኢና ወዲእና ነርና ኣቡ ሓኒፋ። ምናልባት እቲ ዝረኣዮ ጉዳይ እንድሕር ሰጊርና ሕጂ ናብቲ ኣልዓዚዝ ወይ ከዓ ናይ ምስሪ ዝነበረ ሽዑ ሓላፊ ናብኡ ከመይ ገይሩ ኣትዩ ኣብቲ ቦታ ሕልምታት ነይሩ ዶ ኣይነበረን ወይ ምስ ኣተወ ድዩ እቲ ሕልምታት ናቱ ከመይ ይኸይድ ነይሩ፣ ኣብ እስር ቤት እውን ከመይ ሕልምታት ፈቲሑ፣ ምናልባት እዚአን ኣጠቓሊልና ክንሪአን። بارك الله فيك. ኣድላይት ዝኾነት ሕቶ ትመጽእ ካብዚ ክንብሎ ዝጸናሕና ሕጂ። طيب፣ እቲ ቀንዲ ኣርእስቲ፣ እቲ ዝዓበየ ኣርእስቲ ሒዝና ዘለና ብዛዕባ ሩቅያ ሸርዕያ። طيب፣ እቲ ሕልምሲ ምስኡ እንታይ ኣትይዎ? طيب፣ እዚኣ፣ ያኒ፣ ምስዚ ናይ ሎማዓንቲ ትሕዝቶ ሒዝናዮ ዘለና ትኸይድ ስለ ዝኾነት፣ طيب፣ ከም መእተዊ መኒ ካብኣ ክጅምር፣ ዳሕራይ ኣብዚ ጉዳይና ክንኣቱ እንሻላ ተዓላ። ብዝያዳ ድማ እዘን ሕቶ ዝሓተትካያ ኣድላይት ዝኾነት ሕቶ እያ። ጠብዓን እቲ መውዱዕ ናትና፣ እቲ ቀንዲ ኣርእስቲ ናትና ብዛዕባ ናይ ሩቅያ ሸርዕያ። ሩቅያ ሸርዕያ ሰብ ምስ ምንታይ የተሓሕዞ? ንሓንሳብ ምስ፣ ያኒ፣ ዓይኒ ሰብ፣ ከምዚ ናይ ስሕሪ፣ ኣጋንንቲ ንደቂ ሰብ ክለኽፍዎም እንከለዉ ገለ። ጠብዓን እዚ ይብሎ ማለት እዮም። ቀቅድሚ ሰይድና ሙሳ ዓለይሂ ሰላም ዝነበሩ ንጉሳት ኣብ ዓዲ ግብፂ፣ ከምኡ ድማኒ ኣብ ባብል፣ ኣብ ዒራቅ ዝነበሩ ባብልዮን፣ እዞም ባብልዮን ገለመታት፣ እቲ ሕብረተሰብ ናቶምሲ፣ ጠይብ፣ በዚ ዝኣመሰለ ዓይነት ዝካየድ ዝነበረ ሕብረተሰብ እዩ። እዚኣ ክመፅኣ ክትንክፋ እየ ፅቡቅ ገይረ እንሻላ ተዓላ ክትርድኣና ምእንታን። ከምኡ ድማ እቲ ናቶም ዝነበረ ሲቪላይዜሽን፣ እቲ ናቶም ዝነበረ ሓዳራ፣ እቲ ናቶም ዝነበረ ምዕብልና ኣብዚ ተመስረተሉ ዝነበረ ሕብረተሰባት ነይሩ ማለት እዩ። እዞም ዝያዳ እዞም ኣብ ግብፂ ገለብ ዝነበሩ ብሙሉኡ እቲ ሕብረተሰብ ሲ ጠይብ እቲ ናቱ ዘሎ ኣስተምህሮ፣ እቲ ናቱ ዘሎ ንህፀት፣ እቲ ናቱ ዘሎ ኣብ ምንታይ እዩ ተመርኪሱ ዘሎ ሲ ኣብ ከምዚ ዝኣመሰለ ስሕሪ፣ ወዲ ስሕሪ ገለ ብሙሉኡ ክንደይ ንጉሳት ይመፁ ይኸዱ። እቲ ሕብረተሰብ እቲ ንኣማኢት ዝኾነ ዓመታት ጠይብ እንታይ እዩ ዝበሃል ነቶም ስሕሪ ዝገብሩ ፈርሕዎም፣ እሳቶም እቶም ዝማዕበሉ ወይ ድማ እቶም ዝዓበዩ፣ እሳቶም እቶም ዝማዕረጉ ኣብቲ ሕብረተሰብ ማዕረ እሳቶም እዮም ዝመርሕዎ ነቲ ሕብረተሰብ ልዕሊ እቶም ንጉሳት ኣብቲ እዋን እቲ ዝነበሩ። ለኣኑ እቲ ንጉስ ብዘይ ብኣኣቶም ሰብ ክፈርሑ ኣይክእሉን እዮም። ነቶም ሰባት ክመልኮም ኣይክእልን እዩ ነይሩ። እዚ ዝኣመሰለ ዓይነት ናይ ንበሎ ኣካይዳ ንበሎ። ኣካይዳ ዝነበሩሉ እዋን ነይሩ። ሕጂ ሓታ ረብል ዓለሚን ስብሓን ወተዓላ ነቶም ነብያት ኣብቲ እዋን እቲ ክሰዶም እንከሎ ከም ካልእ ፍልይ ዝበለ ዓይነት ናይ ተኣምራት እንድሕር ደኣ ሂብዎም ረብል ዓለሚን ስብሓን ወተዓላ ምስቲ እዞም ሰባት እዚኣቶም ዝሻቐልሉ ዘለውን እዞም ሰባት እዚኣቶም ዝግደስሉ ዘለዉ ክኸይድ ኣይኮነን። ብኸምኡ እዩ ረብል ዓለሚን ስብሓን ወተዓላ ሰይድና ሙሳ ዓለይሂ ሰላም ናብዞም ሰባት እዚኣቶም ምስ ሰደዶ እቲ ተኣምራት ረብል ዓለሚን ስብሓን ወተዓላ ዝሃቦ ከምኡ ዝኣመሰለ ኢዱ እንታይ ዝበሃል እትዋ ኣብ ጅቡኡ እትዋ በቃ ትወፅእ ፃዕዳ ከምዛ ሊቺ ተወላዐት። ጠይብ እታ በትሪ ዝሃቦ ረብል ዓለሚን ስብሓን ወተዓላ ብዙሕ ነገራት ዘካይደላ ሰይድና ሙሳ ዓለይሂ ሰላም ኣብቲ ክርክር ምስቶም ሰሓራ ነቲ ባሕሪ ክወቕዖ እንከሎ መሳገሪ መገዲ ገለ ክረኽቡ ምእንታን ሪኢኻ ኣለኻ። እዚ ዓይነት እዚ ናይ ሙሳ ረብል ዓለሚን ስብሓን ወተዓላ ዝሃቦ ተኣምራት ምስቲ እቶም ሰባት እቲኣቶም ዝለዓለ ዓይነት ናይ ፍልጠትን ናይ ተመክሮን ዘሕደሩሉ እዋን ብዛዕባ ናይ ስሕሪ ነይሩ ማለት እዩ። ተረዲእና ኣሎ። እቲ ስሕሪ እቲ ገለ እቲ ሽሑር ገለመታት ዝግበር ዝነበረ ምስኡ ሕጂ እንታይ መፅእ ማለት እዩ? እዚ ሕልሚ ገለ ብኸምኡ እዩ። ፍርዖን ኣብ እቲ ፍርዖን ኣብ ግዜ ሙሳ ዝነበረ ጠይብ ሕልሚ ሪኡ፣ ሕልሚ ሪኡ ነቶም ስሕሪ ዝገብሩ ገለመታት እንታይ ዝበሃል ናይ ከምዚታት ዘለዎም ፍልጠትን ተመክሮን ስልጣንን ንኩላቶም ፀዊዕዎም ኢልዎም ከምዝን ከምዝን ርእየ ፈኢሎሞ ኣብዛ ዓመት እዚኣ ቆልዓ ውለድ፣ እዚ ቆልዓ እዚ ዝውለድ ጠይብ እሱ እዩ ነቲ እንታይ ዝበሃል ናትካ ዘጥፍኦ፣ ነቲ ንግስነትን ነቲ መርሕነት ናትካን ነቲ ሓይሊ ናትካ። ተገዲሱ እዚ ንጉስ እዚ ኣብታ እዋን እቲኣ ሪኣላ ብሸለልትና ኣይወሰዶን ወይ ድማ እዚኣቶም ስቕ ኢልካ እዚ ሃጠው ቀጠው ገለመታት ኣይበለን። ጠይብ ንሱ ተገዲሱ እታ ሕልሚ ናቱ እንታይ እዩ ተፍሲር ናታ ክፍልጥ፣ እቲኣቶም ድማ ምስ ነገርዎ ጠይብ ናተይ ኢሉ እዚ ክንደይ ኣቆልዑት ቀቲሉ፣ ክንደይ መማየት ሓንቲ ዘይገበሩ እዚኣቶም ይውለድ ቆልዓ ወዲ ድዩ በቃ ቅተልዎ ቅተልዎ ብዘይ ሓደ ገበን። እሞ እዚኣቶም ሲ ነዚ ከምዚ ዝኣመሰለ ሕልሚ እንታይ እዩ ዝበሃል እዮም ነይሮም፣ ተገዲሶም እዮም ዝርእይዎ ዝነበሩ ማለት እዩ። ሰይድና ዮስፍ ዓለይሂ ሰላም ድማኒ ጠይብ ኣብ ከምዚታት ዝኣመሰለ እዋን እዩ ተሰዲዱ። ጠይብ ናብ ግብፂ እንዲ ክኸይድ ኣብ ግብፂ ምስ ከደ ጠይብ እቲ ንጉስ ናይ ዓዲ ግብፂ ከምቲ እቶም ቅድሚኡ ዝነበሩ ንጉሳት ዝኣምኑሉ ዓይነት ናይ እንታይ ዝበሃል እምነት እንታይ ዝበሃል ነይርዎ ማለት እዩ። ናይ ሕልሚ ምፍታሕ። እወ ፍልይ ዝበለ እዩ ካብኣቶም፣ ከምኣቶም ኣይኮነን ነይሩ። ደሓን ብዘይገድስ ግን ደኣ ኸኒ ሓደ ሓደ ጠባያት ዝያዳ ድማ እዚ ናይ ሕልሚ ተረዲኣትና ኣላ። ሕጂ ኣብኡ ኢና ንሕና እንታይ ዝበሃል መፂና ዘሎ። ሰይድና ዩሱፍ ዓለይሂ ሰላም ረብል ዓለሚን ስብሓን ወተዓላ ካብ ፈለስጢን ናብ ዓዲ ግብፂ ክሰዶሲ ከም ዳዕዋ ከካይድ ነቢ ናይ ረብል ዓለሚን ስብሓን ወተዓላ ኮይኑ ንመብዛሕትኡ ከምዚኢታት ዝኣመሰለ ዘሎ ጠባያት ከጥፍእ ገለ ክሰዶ እንከሎ ረብል ዓለሚን ስብሓን ወተዓላ ንሰይድና ዩሱፍ ዓለይሂ ሰላም ሲ ጠይብ፣ ከምዚ ስቑልካ ቋሕ ሰም ሓደ ዘይፈልጥዎ ኣብቲ ሕብረተሰቦም ተረኺቡ እሞ ተፍሲር ናይ ሕልሚ ዘለዎ ገርምታት ኣይክንዲ ዝኸውን ረቢ ልዓለሚን ስብሓን ወተዓላ ዘዳልወሉ ኩነታት ትሪኢኻ ኣለኻ። ካብ ዓዲ ወፅእ ከም ቆልዓ ተፈልዩ ካብ ኣቦኡ፣ በቃ ያኒ እቶም ኣሕዋቱ ኣብቲ ዔላ ይስንድዎ፣ ካብኡ ኣልዒሎም፣ ያኒ እቶም ሓለፍቲ መገዲ ሒዞሞ ከዱ፣ ሸጥዎ ብሹቕ። ካብኡ እቲ ኣልዓዚዝ ንብሎ ማለት እዩ፣ እቲ ፕራይም ሚኒስተር ንብሎ ዘለና ወይ ድማ እቲ ሓላፊ መራሒ ናይቲ እንታይ ዝበሃል ናይቲ ሕብረተሰብ ዝነበረ ትሕቲ እቲ ንጉስ። ጠይብ፣ እሳቶም ገዚኦሞ ገዝኡ ዓብዩ። ጠይብ፣ ዳሕራይ ከኒ እዚኣ እታ ትምኒት ናይ ሰይድና ዮስፍ ዓለይሂ ሰላም፣ ረቢ ኣስጅኑ ኣሓቡ ኢለየ ምማ የድዑነኒ ኢለይ። እተን ደቂ ኣንስትዮ ኣብቲ እዋን እቲ ንዮስፍ ናብ ሕማቕ ምስ በልኦ፣ ምስ ደፋፍኦ ኢሉስ፣ ኣነስ ወላሂ ተትእሰር ይሕሸኒ ኣነ። ኣብ ቤት ማእሰርቲ ተተሕልፍዎ እቲ ተሪፉኒ ዘሎ ህይወተይ፣ ጠይብ ይሕሸኒ ኣክንዲ ኣብ ከምዚ ዝኣመሰለ ፋሒሻ ዝወድቕ። ወፍዕለን ረቢ ልዓለሚን ስብሓን ወተዓላ ከድሕኑ ኣብ እንታይ ዝበለ ኣትይዎ ማለት እዩ፣ ኣብቲ ቤት ማእሰርቲ ማለት እዩ። ብድልየት ናይ ረቢ ልዓለሚን ስብሓን ወተዓላን በቲ ጥበብ ረቢ ልዓለሚን ስብሓን ወተዓላ ተጣቢቡሉ ዘሎ ንሰይድና ዮስፍ ዓለይሂ ሰላም ትኽ ኢሉ ካብዚ ቤት ማእሰርቲ እዚ ናበይ ክኣቱ ማለት እዩ? ጠይብ፣ ኣብቲ ገዛ በላሶ ናይ ንጉስ፣ ከምኡ ድማ እቲ ንጉስ ከኽብሮ ምእንታን። ሪኣላ ሕጂ እዚ ኩሉ እንታይ እዩ ዝኸይድ ዘሎ ማለት ተፍሲር ናይታ ቀዳመይቲ ሕልሚ ዝረኣያ ብንእሽትኡ እንከሎ ብቆልዓ እንከሎ ነቦኡ ዝነገሮ። طيب، إني رأيت أحد عشر كوكبا والشمس والقمر لي ساجدين. ኣንታ ኣቦይ ኣነስ 11 ከዋኽብቲ ከምኡ ድማ ፀሓይን ወርሕን ድንን ክብላለይ ርእየን። ፈናብኡ ንኽበፅሕ ረኣዮ እዚ ኩሉ ስጉምትታት ዝተወሰደ ማለት እዩ። ሓታ እቲ ቤት ማእሰርቲ ንክኣትው ሲ ረቢ ልዓለሚን ስብሓን ወተዓላ ካብቲ ጥበብ ተጣበበሉ ንሰይድና ዮሱፍ ዓለይሂ ሰላም ኣብዚ ክበፅሕ ማለት እዩ። ሕጂ እታ ሕቶ ትመፅእ፣ ከመይ ገይሩ ሰይድና ዮሱፍ ዓለይሂ ሰላም ሲ ኣብቲ ሕብረተሰብ ብተፍሲር ተፈሊጡ፣ ከመይ ገይሩ እንታይ ዝበሃል ኣቢሉ፣ ያኒ እዚ ደረጃ እዚ? ለኣኑ ከምቲ ዝበልናዮ ዓንተወይ በዛ ሓደ ሸነኽ እዚ እቶም ካህናት ወይ ድማ እቶም ሰሓርቲ ገለመታት እዮም ነይሮም ነቲ ሕብረተሰብ እቲ ዝቋፅፅርዎ ዝነበሩ። እቲ ንጉስ ምስ ረኣየ ሕልሚ ንዓቶም ፀዊዕዎም፣ ከምቲ ቅድሚኡ ዝነበረ ፍርዖን ከምዚ ርእየ ምስ በሎም፣ ኣነሲ ያኒ እንታይ ርእዩ ኣብ ገምገም እንታይ ዝበሃል እቲ ናህር ዝጋሽ ዲና ንብሎ ገለ፣ ጠይብ፣ እቲ ሩባ ማይ ገለ ኣብቲ ገምገም፣ ኦኬ፣ ኣብቲ ገምገም ዋሕዚ ማይ ኣብኣ ጠጠው ኢሉ ብሓደ ሸነኽ ተረኣየስ ሸውዓተ፣ እንታይ ኢና ንብለን እዘን ሽዊት ድየን ዝበሃላ? እተን ሰናብል፣ እተን እንታይ ዝበሃል ዝሕዛ፣ እዚ ስርናይ ዝሕዛ። እዋ፣ ሸውዓተ እዚ ምሉኣት። ዘንቢል፣ ከም ዘንቢል ዓይነት እዩ። እዋኒ፣ ሸውዓተ። ጠይብ፣ እንታይ ዝበሃል እምበረ? እተን እንታይ ዝበሃል ምሽ ኣለካ? እተን ቡቕሊ ንባዕለን ናይ ስርናይ። ጠይብ፣ ሸውዓተ ቀጠልያ። ጠይብ፣ ገና እንታይ ዝበሃል ዘለዋ? ልስሉሳት ዘለዋ። ያኒ ሕጂ ዝበቆለ ማለት እዩ። በቲ ሓደ ሸነኽ ድማ ሸውዓተ ንቑጻት። ያኒ ዘይብላዕ ኣካላት ነቒፀን ገለመታት ምሽ ኣለካ ዝብላዕ ኣይኮነን። እዚ ኣይኮነን ደስ እንታይ ዝበሃል ደቂ ሰብ ክበልዖስ ሓታ እንስሳ ሂብካ ከማን ኣይበልዖ። ዝነቐፃ ኸላስ። እቲአን ግን ሸዊት እየን፣ ሸዊት ጋና ዘለዋ። እተን ሸዊት እየን። ሕጂ እተን ሸዊት ነተን እንታይ ዝበሃል፣ እተን ንቑፃት ነተን ሸዊት ይበልዓ እየን። ጠይብ፣ እዚኣ ገሪማቶ። እዚኣ ሕጂ ዓላማ፣ እዚ እንታይ ዝበሃል ዓላማ ዘለዋ፣ ምልክት ዘለዋ እያ። ፅንሕ ኢሉ ድማ እንታይ ርኢ? ሸውዓተ ኣብዑር፣ እንታይ ዝበሃል፣ ዝዓበራ። እዋ፣ ዕባራታት። ሸውዓተ ዝዓበራ፣ እወኒ፣ ያኒ፣ ምሽ ኣለካ፣ ከምዚ ዝነቐፃ ዘበላ ገለመታት፣ ያኒ፣ ድኹማት። በቲ ሓደ ድማኒ ሸውዓተ ኣብዑር ድማኒ ሙሉኣት ስጋ ዝመልኣ ዘበላ ገለ። ሕጂ እዘን ሸውዓተ ኣክንዲ እተን ምስ እንታይ ዝበሃል ዘለዋ፣ እተን ምስ ሓይለን ዘለዋ ነተን ድኹማት፣ ድኹማት ዝበልዓን፣ ነተን ድኹማት ነተን እንታይ ዝበሃል። ተገሪሙ። እዚኣሲ ፈስሩለይ። ሕጂ ነዞም ሰባት እዚኣቶም ምስ ኣከቦም ኢሎሞ፣ ማን በዚእታስ ንፈልጦ ነገር የብልና። እምቧ፣ ንስኻትኩም ደይኮንኩም እቶም ዝበለጽኩም፣ ንስኻትኩም ደይኮንኩም እቶም ዝማዕበልኩም ምሁራት። እንታይ ደኣ ኣነ ንዓኻትኩም ኣኽብረኩም የብለኩም ኣለኹ። ነዚኣ ተፍሲር እንድሕር ደኣ ዘይፈለጥኩምለይ። ሕጂ ሰይድና ዮሴፍ ዓለይሂ ሰላም ኣብ ቤት ማእሰርቲ ኣሎ ማለት እዩ። ቅድሚኣ፣ ጠይብ፣ ክልተ ነይሮም ኣዕሩኽ ምስኡ ተኣሰሩ። ጠይብ፣ ሕልሚ ሪኦም መፂኦም ንሰይድና ዮሴፍ ዓለይሂ ሰላም ኢሎሞ፣ ኦኬ፣ ሰይድና፣ ያኒ፣ ኣንታ ዮሴፍ፣ ንስኻስ ሳልሕ፣ ጠይብ፣ ጻድቕ፣ ያኒ፣ ጽፉፍ ኮንካ ትረኣየና ኣለኻ። ስለዚ ሲ ሕልሚ ኣለዋና፣ ተነገርናካስ ትፍስረልና ዶ? ፈሓደ ኢልዎ፣ ኣነ፣ ያኒ፣ ወይኒ፣ እዚ ወይኒ ድዩ ዝበሃል? ወይኒ ክጸሙቕ ገለ። ወይኒ ዘቢብ፣ እዋ። ዘቢብ ይርኢ ነፍሰይ ኣብ ሕልሚ። ወቲ ሓደ ድማኒ ኢሉ፣ ኣነስ ከምዚ፣ እዚ ጉራብ ሊሎ፣ እንታይ እዩ ዝበሃል? እንታይ እዩ ዝበሃል? እዎ፣ እዚ ሊሎ፣ ሊሎ ንብሎ። ሊሎ፣ ሊሎ፣ ከምዚ ሊሎስ ኣብ ርእሰይ ይበልዕ። እዎ፣ ኹብዝ። ርእየ። ተፍሲር ኣለዎ እንድዩ። ሕጂ ነቲ ቀዳማይ ኢልዎ፣ ንስኻ ትወፅእ ኢኻ ካብዚ ቤት ማእሰርቲ። ወፂእካ ትምለስ ኢኻ ናብቲ ስራሕካ። እሱ እንታይ እዩ ዝሰርሕ? ኣብቲ ክሽነ፣ ኣብቲ እንዳ ንጉስ፣ ኣብቲ ክሽነ። እሱ እታ ሓላፍነት ናቱስ እንታይ እዩ ዝበሃል እዩ ዝሰርሓሉ ንሱ፣ ከምዚ መስተ ነቲ ንጉስ። ጠይብ፣ ፈተኣሲሩ መፂኡ ኣብቲ ቤት ማእሰርቲ ን2 ዓመትን ገለ ንኸውን ነይሩ ምስ ዮሱፍ ኢልዎ፣ ንስኻ ስራሕካ ክትምለስ ኢኻ። ነቲ ሓደ ኢልዎ፣ ንስኻ ክቐትሉኻ እዮም። ኣይትወፅእን ኢኻ ኣብዚ ቤት ማእሰርቲ። ጠይብ፣ ከይወፃእካ ክቐትሉኻ እዮም። ቀቲሎም ሽዑ ኣብ እንታይ ዝበሃል ከንጠልጥሉኻ እዮም፣ ኣብ ዕንጨይቲ ከንጠልጥሉኻ እዮም። ክሳብ ትነቅጽ ዳሕራይ ዘን ሊሎ መፂአን፣ እንታይ ዝበሃል ርእስኻ ክበልዓ። ርእስኻ ክበልዓ እየን። ስብሓንላህ። ጠይብ፣ ፍዕለን እቲ ነቲ ቀዳማይ ወፂኡ፣ እቲ ካልኣይ፣ ጠይብ፣ ጎቲቶም ቀቲሎሞ። ከምታ ዝበሎ። ዝፈሰረ ሰይድና ዩሱፍ ዓለይሂ ጠይብ፣ ሰላም። ኣቡ ሓኒፋ፣ እንሻላህ ክንቅጽላ ኢና ድሕሪ መሰጋገሪ። ክንቅጽላ ኢና እንሻላህ ድሕሪ መሰጋገሪ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ተመሊስናኩም ኣለና ክቡራት ተኸታተልቲ። ኣቡ ሓኒፋ ምሳይ ኣሎ። እንሻኣላህ ኣቡ ሓኒፋ ኣብታ ናይ እዞም ክልተ ኣብ ተኣሲሮም ዝነበሩ ነቲ ሓደ ናይ ክልቲኦም ፈቲሕሎም ማለት እዩ። እቲ ሓደ ክምለስ ምዃኑ ነጊርዎ ማለት ክድሕን ምዃኑ ወይ ከዓ እቲ ሓደ ክቐተል ምዃኑ ኣብ መንጎ ዘይ እቲ ህዝቢ ዳርጋ ግን ቅድሚኡ ነይሩ መስለኒ ኣቡ ሓኒፋ ነቶም ኣብኡ ተኣሲሮም ዝነበሩ እንታይ ዓይነት ምግቢ ከም ዝመጽእ ይነግሮም ነይሩ። ኣብቲ እስሪ ቤት ከምዚ ዓይነት ምግቢ ክመጻኩም እዩ። ብኸምኡ ንሳቶም ከማን ፈሊጦም ከይኮኑ መስለኒ ሓቀይ ቅድሚኣ ማለት እዩ። እወ፣ ጠብዓን ንሳቶም እንታይ ኢሎሞ፣ "ኢና ነራካ ሚነል ሙሕሲኒን።" ንስኻስ፣ ያኒ፣ ኣንተ፣ ያኒ፣ ብምንታይ እዮም ንሳቶም ኣቢሎሞ፣ ኣሚኖሞ እዞም ክልተ? ጠይብ፣ በቲ ናቱ ዝነበረ ሰላሕ። ጠብዓን ንስኻ ነቢ እዩ እዚ። ከም እቶም ኣንብያ ከም ካልእ ሰባት ኣይኮኑን። ንስኻስ ብጥቓ ነቢ ንስኻ ክትቀርብ እንከለኻ ጥራይ ንባዕልኻ ትረኽቦ እቲ ቅሳነትን እቲ ርግኣትን እቲ ትረኽቦ በረካ እዚታት ኩሉ ሲ ስብሓንላህ ይብልዎ ኣለዉ። ያኒ፣ ይረኣዮም ኣሎ፣ ስምዖም ኣሎ። ብኸምኡ እዮም እዚኣቶም መፂኦም ንዩሱፍ ዓለይሂ ሰላም። እታ ቀንዲ፣ ያኒ፣ ስብሓን ረብል ዓለሚን ስብሓነ ወተዓላ ዘብርሃልና ንምንታይ እዮም? "ኢና ነራካ ሚነል ሙሕሲኒን።" ንስኻስ ኩሉ ግዜ እቲ ዝበለፀ፣ እቲ ዝፀበቐ ነገር ትገብር ስለ ዝኾንካ። ጠይብ ትፍስረልና ዶ እዘን መናም እዚኣተን ምስ በልዎ፣ ጠብዓን ረብ ልዓለሚን ስብሓን ወተዓላ ኣቐድም ኣቢሉ ኢልና ነይሩ እዩ። ወያኒ ኑዓሊመሁ ምን ተእዊል ኣልኣሓዲት። ንዩሱፍ ዓለይሂ ሰላም እኮ ተዓሊሙ እዩ ማለት ረብ ልዓለሚን ስብሓን ወተዓላ ዝሃቦ እዩ እዚ ፍልጠት እዚ እምበረይ። ጠይብ እንታይ ዝበሃል ኣይኮነን፣ ብናይ ሃንደበት ናይ እንታይ ዝበሃል ኣይኮነን። ረብ ልዓለሚን ስብሓን ወተዓላ ዝሃቦ ከም ኢልሃም ከም ገለ። ተፈሲራ ናይቲ ንጉስ እታ ሕልሚ እቲኣ ምስ ኣበለቶ ምስ ኣሸገረቶ፣ ጠይብ ንዑባ ኣርኣዩለይ ገለመታት ክብል እንከሎ እቲ ሰራሕተኛ ኢልዎም ኣነ ኣሎ ሓደ ዝፈልጦ፣ እዚታት ኩሉ ዝፍስር ገለ እንተ ደኣ ኣፍቂድኩምለይ ስኽሓቱ ገለ ፈኢሎሞ ሕተት። ጠይብ ይኸይድ ናብ ዩሱፍ ዓለይሂ ሰላም፣ ከምዚኣን ከምዚኣን ርእዩ እቲ ንጉስ ኢልዎ፣ በል እታ ተፍሲር ናታ ከምዚኣን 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 እያ ማለት ሲ ኢልዎ። 7 ዓመት ዝኾና፣ እተን ቀዳሞት 7 ዓመት ዝኾና፣ ጠይብ ረብ ልዓለሚን ስብሓን ወተዓላ እዚ ዘይበሃል ማይ ከውርድ እዩ። ጠይብ እቶም ሓረስቶት ሓሪሶም ዘእትዎ ኣብዘን 7 ዓመት እዚኣተን ብዙሕ እዩ። ግን ደድሕሪአን ድማ ስዒበን 7 ዓመት፣ ን7 ዓመት ዝኾና ማይ ጠጠው ክብል እዩ፣ መሬት ክትነቅጽ እያ። ን7 ዓመት ዝኸውን እቶት ዝበሃል የለን፣ እቶም ሓረስቶት ኣይሓርሱን እዮም። ድርቂ ክኸውን ሕጂ ናይዘን እወ ንድርቂ ክኸውን እዩ። እዘን ቀዳሞት 7 ዓመት እንተ ደኣ ንሕና ኣለና ኢልና እንድሕር ደኣ በሊዕናዮ ቢልናዮ ገለመታት ከይወህለልና ድሕሪአን ዝስዕባ ከሸግራና እየን። ስለዚ ሲ ናይ ግድን እንታይ ከመይ ክኾን ኣለዎ? ነተን ካብቲ ንሕና ንበልዖ ነብሎ ዘለና ሲ ዝበዝሐ እንታይ ክነብል ኣለና፣ ክነዋህልል ኣለና ገለመታት። ግን ደኣ ኸኒ እንተ ደኣ ነቲ ንጉስ ተመክሮ ኣይኮነን ዶስ ናይ ሕልሚ ተፍሲር ገለ ተመክሮ እውን ናይ ከምዚታት ኣለኒ ኢልካ እንድሕር ደኣ ነጊርካዮ፣ ኣነ ክጠቕመኩም እኽእል እየ፣ ክጠቕሞ እኽእል እየ፣ ክጠቕሞ እኽእል እየ ነዛ ሃገር እዚ ኣፍልጦ ኢኻ ምስ በሎ፣ እዛ ወረ እዚኣ ናብቲ ንጉስ ምስ በጽሐት፣ ፍዕለን ከምዛ ተፍሲር ናታ ጽበያ ዝነበረ ሃሪፉን ኣቢሉን ገለመታት ኢልዎም፣ እወ እዚኣ እታ ተፍሲር ናታ፣ ካልእ ተፍሲር ክኾን ይብሉ። እዚኣ እታ እንታይ ዝበሃል ናታ ኣበይ ኣሎ እዚ ነዚኣ ዝፈሰራ? ኣብ ቤት ማእሰርቲ ኣሎ፣ ኣውጽዎ። ጠይብ ኢሉ በቃ ንዕኡ ኣኽቢሩ ኣቢሉ፣ ጠይብ እንታይ ሂብዎ ማለት እዩ? ናይ ኢኮኖሚ ሓላፍነት ሂብዎ ማለት እዩ ንሰይድና ዩሱፍ ዓለይሂ ሰላም። እዚ ኩሉ ነታ ብንእሽቱ እንከሎ ቆልዑ እንከሎ ዝረኣያ ተፍሲር ንክትፍሰር፣ ሕልሚ ንክትፍሰር ምእንታን። 30ን ገለን ዓመት ዝኸውን ሲ ስብሓንላህ ረኣዮምኒ እቲ ኩሉ ኩነታት ዝጓነፎ ዝነበረ፣ እዚ ኩሉ ኩነታት ኩሉ እንታይ ማለት እዩ? ሓደ ክፋል ናይታ ተፍሲር ናይታ ሕልሚ እቲኣ። ሕጂ ከምኡ ኣሎ፣ ሰባት ይርእዩ ሕልሚ ገለ፣ እዛ ሕልሚ እዚኣ ናይ ብሓንሳብ ትፍሰር ኣይኮነትን። እዚኣ እታ ተፍሲር ናታ መዓስ ኢኻ ትሪኦ ማለት ኣብቲ መጨረስታ፣ እዚ ኩሉ ካብ ሕጂ ትሒዝካ ክሳብ እታ ተፍሲር መጨረስታ ናታ ዝፍሰር፣ ጠይብ ተካይዶ ንስኻ እንታይ እዩ? ተፍሲር እዩ። ቀስ ብቐስ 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 ኣብታ ናይ መጨረስታ እንታይ ዝበሃል ምስ በጻሕካ፣ እታ መጨረስታ ጡብ ዘላ ጡብ ምስ ኣበልካ ኣብቲ ትነጽቆ ዘለኻ መንደቕ ተወዲኡ ማለት እዩ። ኻላስ ተቢላ ተማሊኣ እዛ መንደቕ እዚኣ ብምልኣ። ግን ገና ትነድቕ ኢኻ ዘለኻ፣ ጡብ ኣብ ልዕሊ ጡብ ተብል ኣለኻ ክሳብ እቲ መንደቕ እቲ ዝማላእ ምስ ተማልአት። ሕጂ እዚ ንክንደይ ይወስድ ማለት እዩ? ንሓንሳብ ዓመት ይወስደልካ፣ 6 ወርሒ፣ 2 ቅነ፣ ሰሙን፣ ንሓንሳብ ዓመት ይወስደልካ፣ ንሓንሳብ ካብኡ ዝነውሐ። ናይ ሰይድና ዩሱፍ ዓለይሂ ሰላም 30ን ገለን ዓመት ዝኸውን እታ ተፍሲር ናቱ፣ እታ ተፍሲር ናይታ ሕልሚ ዝረኣያ ንኽትፍስር። ማሻኣላህ። ጠይብ ኣቡ ሓኒፋ፣ ሕጂ ኣብዚ እንታይ ንብል ማለት እዩ? ሸውዓተ ርሑሳት ዝነበራ ሸዊት፣ እንደገና ከዓ ንቑጻት ሸዊት ነይረን። እተን ንቑጻት ነተን ርሑሳት ይበልዐአን። እዚኣ እታ ሓንቲ እሱ ዝሓለማ። እንደገና ድማ ዕባራታት ዝኾና ሸውዓተ ከብቲ ነተን ህጡራት ዝኾና ሸውዓተ ከብቲ ይበልዐአን። እዚኣ እታ ናቱ ሕልሚ ነይራ ማለት እዩ። ሰይድና ዮሱፍ ስብሓንላህ ብኸምዚ ቢልዋ። ሕጂ እዚ ምናልባት እዚ ዝሓለመ ካብቶም ናይ ፈራዒና ዝነበሩ ናይ ጣኦት ኣመንቲ እዮም ነይሮም ብመሰረቱ። ንጣኦት ገለ እዮም ዝኣምኑ። ስለዚ ሓደ ንጣዖት ዝኣምን ሰብ ሕልሚ ከምዚ ዝኣመሰለ ዓብዪ ዝኾነ ሕልሚ ኣብቲ ሃገር ዝካየድ ክሓልም ይኽእል እዩ ማለት እዩ። ወይ ዝኾነ ዘይኣማኒ ዝኾነ ንረቢ ኣይፈልጥ ገለ ይፈልጥ ሕልሚ ግን ክሓልም ይኽእል እዩ፣ ረቢ ክሕልሞ ይኽእል እዩ ማለት እዩ። በዚ ከምዚ ዶ ክንብል ንኽእል? እወኒ ሕልሚ ጠብዓን ተመሊስና ሓንቲ እንታይ ዝበሃል ኣደም ሶ ዝዘከረካ ብዛዕባ ናይ ሕልሚ እንታይ ኢልና መጠንቀቕታ ክኸውን ይኽእል እዩ። ሓቦ ፅቡቕ ትገብር ኣለካ ቀፅል፣ ወይ ድማ እዚ ካብ ረቢ ልዓለሚን ስብሓን ወተዓላ ከምዚ ቁልጡፍ ዝኾነ ብሻረት ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም الرؤية الصالحة يراها الرجل أو ترى له من عاجل بشرى المؤمن። ካብቲ ሙበሽራት ካብቲ መበሰሪ ረቢ ልዓለሚን ስብሓን ወተዓላ ነዚ ሰብ እዚ ኣብ ፅቡቕ መድረክ ከም ዘሎ ኣብ ፅቡቕ መስመር ከም ዘሎ ከበሽሮ ረቢ ልዓለሚን ስብሓን ወተዓላ ዝህቦ ዓይነት ምልክታት። ጠይብ እታ ሩእያ ሳሊሓ ንሱ ድዩ ዝሪኣ ወይ ድማ ትረኣየሉ? ሕጂ እንታይ ኣላትና ኣብዚኣ? ሩእያ ሳሊሓ ዝበሃል ኣሎ። ሩእያ ሳሊሓ ጠይብ መበሸሪ ማለት ፅቡቕ ኣለኻ ቀፅል። ከምዚ ሕጂ ምሳሌ ክበካ ኣደምሶን፣ ሓደ ሰብ ኣብ ዳር ልዒባዳ ኣብ መስጊድ ክርኢ ነፍሱ ወይ ንሰይድና ሙሓመድ ሰለላሁ ዐለይሂ ወሰለም ተዋጅህዎ ወይ ኣብ ሓጅ ወይ ክዳውንቲ ናይ ኢሕራም ከምዚ ናይ ሑጃጅ ገለመታት ጠዋፍ ክገብር እንታይ ዝበሃል ማይ ዘምዘም ክሰቲ ገለ እንድሕር ደኣ ርእዩ እዚኢታት ኩሉ እንታይ ኢና ንብሎ ማለት እዩ? እዚ ሙበሽራት እዩ። ፅቡቕ ትገብር ኣለኻ ቀፅል ኢኻ። ወይ ንሓንሳብ ገርመካ ጥራይ ነፍሱ ይርኢ ሓደ ሰብ ጥራይ ነፍሱ በቃ እንታ ረቢ ልዓለም ዝፈጠረ ገለመታት እንታይ ማለት እዩ? እዚ መቕፊራ ሓደ ነገር ክትገብር ኢኻ ብሰንኪ ረቢ ልዓለም ስብሓን ወተዓላ ክغፍረልካ። ሙምክን ንስኻ ሓጅ ትኸይድ፣ ሙምክን ንስኻ ስብሓንላህ ረመዳን መፂኡ ንስኻ ፅቡቅ ጌርካ ፀይምካዮ ኣብቲ መጨረስታ ረቢ ልዓለም ስብሓን ወተዓላ ካብቶም ናፃ ዝብሉ ኣይትፈልጥን ኢኻ ንስኻ። ኤኒወይ እዚ ካብቲ ሙበሽራት ንብሎ ማለት እዩ። ሕጂ እቲ መናማት ዝረኣይ ናይ ኩሉ ሓደ ይኮን፣ ሓታ እቲ ዘይእስላማይ ክርኢ እዩ ይርኢ እዩ ከም ወዲ ሰብ ምዃኑ። ግን ሙምክን ካብቲ መጠንቀቕታ ገለመታት ክኾኑ ይኽእል እዩ። ሓታ ረቢ ልዓለሚን ስብሓን ወተዓላ እዞም ሰባት እዚኣቶም ምስ ፈጠሮም ኣብዚ ዓለም እንከለዉ ሲ ጠይብ ረቢ ልዓለሚን ሓልየሎም እዩ። ኣብዚ ዱንያ ረቢ ልዓለሚን ስብሓን ወተዓላ ሓልየሎም፣ ረቢ ልዓለሚን ስብሓን ወተዓላ የድሕኖም ካብ ብዙሕ ነገራት ገለመታት። ግን ጀና ናቶም ኣብዚኣ ተወዲኣ ኣብዛ እንታይ ዝበሃል ፅቡቕ ዝገብሩ ሰባት እንተ ደኣ ኮይኖም ፅቡቕ ረኽቡ ኣብዚ ዓለም እዚ፣ ግን ኣብ ዝምፅእ ዘሎ ማንም የብሎምን። ኣብዚ ዓለም እንከለዉ ግን እቲ ፅቡቕ በቲ ፅቡቕ ዝገብርዎ ዘሎ ፅቡቕ ህቦም ረቢ ልዓለሚን ስብሓን ወተዓላ። ከምዚ ፀላእቱ ንረቢ ልዓለሚን ስለ ዝኾኑ ሲ ፀልኦም እዩ ረቢ ልዓለሚን ገለመታት ፀልኦም እዩ። ወላ ፀልኦም ተኾነ ረቢ ልዓለሚን ስብሓን ወተዓላ ኣይኮልፎምን እዩ ካብቲ ናይ ዓለማዊ ዘሎ ጥቕሚ። እዚኣ እዚ ብዛ ዓለም ዘሎ ሲ ወላ ሓንቲ ንረቢ ልዓለሚን ስብሓን ወተዓላ ቅጭጭ ኣይብሎን እዩ። ዝበለፀ ሃፍቲ ሂብዎም፣ ዝበለፀ እንታይ ዝበሃል ሂብዎም፣ ጥዕና ሂብዎም። ጠይብ እዚ ኩሉ መጨረስትኡ ሙምክን ኣክንዲ ኣብ ዘድሕኖም ዘውዕልዎ ኣብ መሊሱ ዘግድዶም እንታይ ዝበሃል ኣብቲ መቕፃዕቲ ናይ ረቢ ልዓለሚን ስብሓን ወተዓላ ክኸውን ይኽእል እዩ። ፈረቢ ልዓለሚን ተሃቦም ሲ ናይ ግድን ኣይኮነን እዚ ከምዚ ሙቕሽሽ ወይ ድማ ኸይር ደሊሎም ስለ ዝኾነ ረቢ ልዓለሚን ስብሓን ወተዓላ ወይ ስለ ዝፈትዎም ማለት ኣይኮነን። ወይ ድማ ስለ ዝፈትዎም ናይ ግድን ኣይኮነን። ግን ደኣ ፅቡቅ ገብሩላ ናይ ፅቡቅ ዝገብርዎ ዘሎ ወይ ድማ ሓደ ሰብ ሕማቅ ገይሩ ድማ ረቢ ልዓለሚን ስብሓን ወተዓላ እኮ እስትድራጅን ማለት እስትድራጅ ምሻለካ ከምዚ ትላወዞ ንዕኡ ገለመታት ጠይብ ድማ መሊስካ እንታይ ዝበሃል ተብለሉ። ሕጂ ንሱ ይዕሸው ኣነ እኮ ኣብ ፅቡቅ ኣይነበርኩን ነይረ እንተኾን እዚ ኩሉ ኸይር ኣይምረኸብኩን ገለመታት እንታይ ኣፍሊጥካ? ጠይብ ተበራበር ኢኻ ትብሎ ንስኻ ብኡ ጌርካ ኣይትምዘኖ። ግን ደኣ እንታይ ኢኻ ትገብር ዘለኻ እንታይ ኢኻ ዘይትገብር ዘለኻ እሱ እዩ እቲ መምዘኒ። ኣብ ፅቡቅ ደለኹን ኣብ ሕማቅ ደለኹን ምሽ እንታይ እዩ ዝረክብ ዘለኹን እንታይ እዩ ዘይረክብ ዘለኹን። ፈእታ ሕቶ ሕጂ ዘይእስላማይ ከምዚ ደኣ መሰለ እዚ ንጉስ ናይ ኣብ ግዜ ሰይድና ዩሱፍ ዝነበረ ኦኬ ሓሊሙ እሞ እቲ ሕልሚ ናቱ ተፍሲር ዘለዎ ወሰይድና ዩሱፍ ዓለይሂ ሰላም ፈሲርዎ። ሃል ሕጂ እታ ሕቶ ዘላ ኣብዚ ሕጂ ረኣዮ እዚ ንጉስ እዚ እዛ መናም እዚኣ ዝረኣየ ናይ ነፍሱ ኣይኮነትን፣ ናይ ስድራ ቤቱ ኣይኮነትን፣ ናይ እንታይ ዝበሃል ኣይኮነትን፣ ናይ ውልቃዊ ሕልሚ ኣይኮነትን። ግን ደኣ ናይቲ ሕብረተሰብ ብምሉኡ ወለላ? ለኣኑ መራሒ ነቲ ህዝቡ ብምሉኡ ንሱ እንዲ ዝቋፀፀሮ ንሱ ሓሊሙ እንታይ እዩ እንታይ ክጓረፈና እዩ እንታይ ክመፅእ እዩ መጠንቀቕታ ማለት። ፈሕጂ እቲ ናይ መጠንቀቕታ ከራማ ዝበሃል ወላ ሓንቲ እንታይ ዝበሃል የብሉን። ኢክራም ከራማ ገለ የብሉን። እዚኣ እንታይ ዝበሃል እያ? ፈመጠንቀቕታ ረቢ ልዓለሚን ስብሓን ወተዓላ ሂቡካ። ጠይብ ሓደ ነገር ፅቡቅ ዝገበርካዮ ስለ ዘሎ ፈረቢ ልዓለሚን ስብሓን በታ ፅቡቅ ዝገበርካያ ጠይብ ፅቡቅ ህበካ ኣሎ። ጠይብ ኣብ ርእሲኡ ከዓ ሶሪ። ይቕሬታ። ወላ ምሳኻ ጌርካ ትምልሳ፣ ምክንያቱ እዚ ሕጂ ንጉስ እንድዩ። ገሊኦም ንጋውስ ከኒ ናይ እቲ ንሶም ዝሓልምዎ ካብቲ ካልእ ሕብረተሰብ ዝሓልሞ ፍልይ ዝበለ ድዩ? ጠብዓን እዚኣ ኣላትና ሕቶ። ሕጂ መጽእ ሓደ ሰብ ለካ፣ ሃል ኩሉ ግዜ ዝኾነ ሕልሚ ሓደ ሰብ ዝሕልሞ ሲ ንዕኡ ተመልክት ጥራይ ድያ? ወይ ድማ ሲ ነቲ ሕብረተሰብ ብምሉኡ እንታይ ዝበሃል ዘመልክት ክኸውን ይኽእል እዩ። እንተመሊስና ኣብቲ ፈለማ ንብሎ ዝነበርና መን እዩ፣ እንታይ እዩ ዝገብር፣ እንታይ እዩ ስርሑ፣ እንታይ እዩ ዘሸግሮ ዘሎ ለንቀደገል፣ እዚታት ኩሉ ክፈልጦ ኣለዎ እቲ ሙፈስር ቅድሚ ነዛ እንታይ ዝበሃል እዚኣ ምፍሳራ ማለት እዩ። ቅድሚ እዛ ሕልሚ እዚኣ። ሕጂ እዚ ካብቶም ኦፖዚሽን ገርመታት ክኾኑ ይኽእል እዩ። ካብቶም እንታይ ንብሎ እዞም ተቃወምቲ። ተቃወምቲ ክኾኑ ይኽእል እዩ። ሕጂ ንሱ ብድድ ይብለካ፣ ወላሂ እታ መንግስቲ ወዲቓ ገለመታት ርእየያ ገለመታት ትብሎ። ኦኬ። ምስቲ ሓሳባት ስለ ዘላ ገለመታት ወይ ድማ ብሓቂ ሙምኪን ከም ዝወድቕ እቲ መንግስቲ ናይቲ ሃገር እቲ እንታይ ዝበሃል እቲ ዝርእይዎ ኣለዉ። ጠይብ፣ ለኣኑ መልእኽቲ እዩ። ረብል ዓለሚን ስብሓን ወተዓላ ሕልሚ እኮኒ ናይ ዝመፅእ ዘሎ ድሕሪ 5 ዓመት፣ ድሕሪ ዓመት፣ ድሕሪ ወርሒ ዝመፅእ ዘሎ ኩነታት ይመፅእ ኣሎ። እዚ ተሰሪዑ ኣሎ፣ እንታይ ዝበሃል፣ ዝቕይሮ ነገር የለን። ለኣኑ ዝኸውን ረብል ዓለሚን ስብሓን ወተዓላ ሓንቲ ጥቆድ ቢሎ እቲ ሲናሪዮ ተፃሒፉ እዩ። ሕጂ ገሊኦም ኣለዉ ረብል ዓለሚን ስብሓን ወተዓላ የርእዮ፣ ከምዛ ናይ ሰይድና ዩሱፍ ክፍስራ እንከሎ ናይዚ ንጉስ ናይተን 7 ዓመት እዚኣተን። ጠይብ፣ ከም ዝኾና ረብል ዓለሚን የርእይዎ ነዚ ሰብኣይ። ግን ኣይፈለጠን ንሱ እንታይ እዩ፣ እንታይ እየን ዝብላ ዘለዋ እዚኣት፣ እንታይ እዩ ዘረባ እዚ፣ እንታይ እዩ ነገር እዚ ዝፈልጦ ኣሎ። እንታይ እዩ ሸውዓተ ሽዊት እዚኣተን፣ ነተን ልስሉሳት፣ ነተን እንታይ ወይ ድማ ነተን ነቑፃት፣ ነተን ልስሉሳት ዝበልዓ ገለመታት። እዚ ኣብ ዓረበኛ እንታይ ንብሎ ማለት እዩ? ረምዚ። እዚ ምልክት፣ እዚ ምልክታዊ ዝኾነ ዓይነት ሲ፣ ጠይብ፣ እንታይ እዩ እቲ ትሕዝትኡ፣ እንታይ እቲ ትርጉሙ ዝፈልጥዎ ኣለዉ ማለት እዩ። ሕጂ ንሳቶም እዮም። ሕጂ ተመሊስና እታ ሕቶ፣ እቲ መራሒ ንሓንሳብ መራሒ ስለ ዝኾነ፣ ሕጂ ሓታ ኣብ ስራሕ ከማን ሓደ እቲ ኣቦ ወንበር ዲና ንብሎ ወይ ድማ እቲ መራሒ ናይቲ እንታይ ዝበሃል ናይታ ካምፓኒ ገለመታት ዘላ ሙምኪን የርኢ ሓደ ነገር፣ እዛ ካምፓኒ እዚኣ ሲ ድሕሪ ዓመት፣ ድሕሪ 2 ዓመት፣ ድሕሪ 5 ዓመት ኣብ ዓፃ ክትወድቕ እያ፣ ክተብል እያ ገለመታት። ሕጂ በቲ ኩነታት ንሕና ንሪኦ ዘለና ኩሉ ሰላም እዩ ዘሎ፣ ወላ ሓንቲ እንታይ ዝበሃል የለን። ግን ናብኡ ከም ትኣቱ እያ እዛ እንታይ ዝበሃል እዚኣ፣ እዛ ካምፓኒ እዚኣ። ሓደ ሕልሚ ይርኢ፣ ሓደ ሕልሚ ይርኢ፣ ክትፍሰር እንከላ ይብልዎ፣ ወላሂ ድሕሪ 5 ዓመት እሞ ኻላስ እዚ ነገር ስለ ዝኸውን እዩ። ላ፣ ረብል ዓለሚን ስብሓን ወተዓላ ኣርእይካ ኣሎ። ግን ሕጂ ካብ ኣርኣየካ እንታይ እዩ ዝብለካ ዘሎ ረብል ዓለሚን ስብሓን ወተዓላ? መከላኸሊ ኣብ ከምዚ ንኸይትወድቕ እዛ ካምፓኒ እዚኣ ሲ ካብ ሕጂ ብዙሕ ነገራት ክትገብሮ ትኽእል ነገራት ኣሎ። ናብኡ ገጽካ ኺድ። ሪኣላ ሕጂ እቲ ሃገር ከብል እዩ፣ ኣብ ውግእ ክኣቱ እዩ፣ ገለመታት ገለ ትርኢ ንስኻ። መዓስ እዩ? ሙምኪን ድሕሪ ኣዋርሕ፣ ሙምኪን ዓመት ገለመታት። ሕጂ እዛ ነገር እዚኣ እንድሕር ደኣ ተፈሲራ፣ እቶም ኣብቲ መርሕነት ገለመታት ዘለዉ ጽቡቅ ገይሮም እንድሕር ደኣ ወሲዶማ ኣቢሎማ ገለመታት እንታይ ገብሩ ማለት እዩ? መከናኸኒ ኣብኡ ንኸይንወድቕ ብዙሕ ነገራት ንወስዶ። ፈዚ እቲ ሕልሚ ዓብዪ ተራ ይጻወት ኣብ ህይወትና። ሪኣላ ሕጂ ሓደ ሰብ ሙምኪን ናይ ሃገር ብምሉኡ ዘብል ዘገድስ ነገራት ክሓልም ይኽእል እዩ። ጠይብ፣ ወይ ድማኒ ከም መራሒ መጠን ድማኒ እንታይ ዝበሃል ንህዝቡን ንሃገሩን ዘመልክት ወይ ድማኒ ናይ ናቱ ከምቶም ካልኦት ደቂ ሰባት ኮይኑ ናይ ደቁ፣ ናቱ፣ ናይ ነፍሱ፣ ናይ ጥዕንኡ፣ ናይ ምርሕነቱ፣ ከምታ እታ ፊርዖን ዝረኣያ ነቲ ምርሕነት ናቱ ዘመልክት እያ ነይራ። ነቲ ሃገር ዘመልክት ኣይኮነትን እታ ሕልሚ። ጠይብ፣ ምስ ረኣያ ኢሎሞ ንዓኻ ከጥፍኣካ ተወሰነ ቆልዓ ክውለድ እዩ ከምዚኣ ዝኣመሰለት። እሱ ኢሉ ኸላስ ኩሎም ንድምስሶም ብልመራ። እዚ ሕጂ ናይ ቀጥታ መልእኽቲ እዩ። ፍዕለን ቀጥታ። ምክንያቱ ሓንቲ ኣላ ኣብዚ ሓደ ሓውና ኣሎ፣ እንታይ ይብል ኣሎ ምስለካ፣ ኣነ ሓሊመ ኢሉ፣ ኢሳያስ ኣፈወርቂ ረኺበ ኢሉ፣ ሰላም ተባሂልና ኢሉ፣ ሕጂ ነጊረ ኢሉ፣ ንሕና ከምዚ ኮይና ከምዚ ሽግር ረኺብና ዓድና ክንኣትዋ ኣይከኣልናን፣ ከምዚ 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 ብዙሕ ፀገማት፣ ንምንታይ ደይ ትዕርዮ፣ ንምንታይ ከምዚ ኢሉ ብዙሕ ተዘራሪብና ኢሉ። እንታይ ኢለኒ ኢሉ፣ ናብ ዲንኩም ተመለሱ ክዕረየልኩም ኢሉ። ከምዚኣ ኢሉኒ ኢሉ ተበራቢረ ኢሉ። ሕጂ እንታይ እዚኣ ኢልና እሞ? ናብ ዲንና ተመለስ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ إذا تبايعتم بالعينة፣ ኣብ ሪባ እንድሕር ደኣ ጠሊቕኩም፣ ኣብ ሓረጣ፣ ሪኣ ኣላ፣ ኣብ ሓረጣ፣ እንታይ ዝበሃል፣ እቲ ሓረጣ ሲ ሓደ ኖርማል እንተ ደኣ ኮይኑ እቲ ሕብረተሰብኩም፣ إذا تبايعتم بالعينة واتبعتم أذناب البقر። طيب፣ ሕርሻ ኣገዲስኩም ንስኻትኩም ደድሕሪ ጤል፣ እቲ፣ እንታይ ኢና ንብሎ፣ ጭራ ናይ ብዑር እንተ ደኣ ዘብዘብ ኢልኩም፣ واتبعتم أذناب البقر وتركتم الجهاد። طيب፣ ጅሃድ ማለት ኣብዚ እንታይ ዝበሃል ማለት እዩ? ጻዕሪ ማለት እዩ። ቃልሲ ማለት እዩ። طيب፣ እቲ መምህር ከም መምህር፣ እቲ ተምሃራይ ከም ተምሃራይ፣ እቲ ኣቦ ስድራ ቤት ነቶም ደቁ ጽቡቕ ገይሩ ክኣልዮምን ከብሎምን፣ ከምኡ ድማ እቶም ኣብቲ ሕብረተሰብ ዘለዉ፣ እቶም መራሕቲ ናይ ሃይማኖት፣ طيب፣ ተገዲሶም፣ ምሽ ናይ ነብሶም ጥራይ፣ ነቲ ሕብረተሰብ ያኒ ዘንህጽን፣ ነቲ ሕብረተሰብ ዘገስግስን፣ ነቲ ሕብረተሰብ ዘበራብር ነገራት ያኒ ክገብሩ ኣለዎም። ኢሎም፣ وتركتم ليسلطن الله عليكم ذلا لا يرفعه حتى تعودوا إلى دينكم ኢሉ ሰይድና ሙሓመድ ሰለላሁ ዐለይሂ ወሰለም። ሽዑ እንተ ደኣ ንስኻትኩም እቶም ሓረስቶት ሕርሻ፣ እቲ መምህር፣ طيب፣ ከም ቀለብ ጥራይ፣ ናይታ ደሞዝ ጥራይ ተርእዮ ክምህር ከብል እንከሎ፣ ምሽ እንታይ እየ ዝንህጽ ዘለኹ፣ እንታይ እየ ዝምህር ዘለኹ፣ እዞም ኣነ ዘምህሮም ዘለኹ ቆልዑ እዚኣቶም እኮ ጽባሕ ንጎ እሳቶም እዮም እቶም መራሕቲ ናይዚ ሃገር እዚ ዝኾኑ፣ ኣይግድሶን እዩ። ከምኡ ድማ እቶም ናይ መራሕቲ ናይ ሃይማኖት ገለመታት ዘለዉ ድማ ናይ ነፍሶም ጥራይ ዝሓስቡ ገለመታት እንድሕር ኮይኖም፣ ነታ ኩርሲ ናቶም ኣክንዲ እቲ ሰብ፣ طيب፣ ክበራበር ኣለዎ ገለመታት ኢሎም ዝሓስቡ፣ ላ፣ ናይታ ነፍሶም ጥራይ እንድሕር ደኣ ክሓስቡ ጀሚሮም፣ ከምኡ ድማ ሓረጣ እንተ ደኣ በዚሑ እቲ ሕብረተሰብና ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ እዚ ዘይበሃል ዙል፣ ዙል ማለት እንታይ ዝበሃል ማለት እዩ? ውርደት። ውርደት ከውርደልኩም እዩ። እዚ ውርደት እዚ ረብል ዓለሚን ስብሓነ ወተዓላ ኣይከልዕሎን እዩ ክሳብ ናብ ዲንኩም ትምለሱ፣ ክሳብ ናብ ሃይማኖትኩም ትምለሱ፣ ክሳብ ናብቲ እንታይ ዝበሃል። እዚኣ መልእኽቲ እያ ሕጂ። ሓፅር ኣቢልካ ያኒ። ንሕና ዘድልየና ዘሎ ሕጂ፣ طيب፣ ናብ ዲንና እንድሕር ተመሊስና፣ ረብል ዓለሚን ስብሓነ ወተዓላ እቲ ኣብ መንጎናን ኣብ መንጎ ረብል ዓለሚን ዘሎ እንድሕር ኣመዓራሪና፣ ኣብ መንጎናን ኣብ መንጎ ነንሕድሕድና ዘሎ ረብል ዓለሚን ስብሓነ ወተዓላ ኣመዓራሪ። ስለዚ ኣነ ሓንቲ ኣላ ኣብዚ ምናልባት ንጉሳት ነጋውስ፣ ዝተፈላለዩ ነጋውስ ኣብ ሕልሚ ይመፁኻ እዮም ወይ ትሪኦም ወይ ገዛኻ ኣትዉ ወይ ገለ ከምሳት ብዙሕ ሰብ ይዛረብ እዩ እሞ፣ ኩሎም ነጋውስ ዝረኣኻዮም ሲ ሓደ ዓይነት መልእኽቲ ድዩ ዘለዎ? ብፍላይ ንጉስ ክትርኢ ከለኻስ እንታይ እዩ እቲ ንጉስ? ገለ ኣለዎ ድዩ? ፍሉይ ነገር ኣለዎ ድዩ ንጉስ ማለቱስ ወላ ከም ኖርማል ተኣሽሙ እዩ? ንጉስ ንበሎ ሕጂ ሙምኪን ምርሕነት፣ طيب፣ ከምኡ ድማ ዓወት፣ ከምኡ ድማ ምዕባለ፣ ከምኡ ድማ ንስኻ እንታይ ዝበሃል ከምዚ ሓደ ሓደ ኣሸጊሩካ ዝነበረ ነገራት ምሽ ኣለካ ንክትረኽቦን ንክተብሎን፣ طيب፣ ከምዚ ሓሳባት ካሰምረልካ ማለት እዩ። እሳ ሓፅር ኣቢልካ ግን ንሓንሳብ ድማ ኣንፃሩ እዩ። ኣንፃር ናይዚ ነገር እዚ ሙምኪን ሓደ ሰብ፣ ያኒ ሓደ ንጉስ፣ እዚ ንጉስ እዚ መን እዩ ነይሩ? ከመይ እዩ ነይሩ? ሓደ ዛልም ዝኾነ ንጉስ እንተ ደኣ ነይሩ ንበሎ፣ ወይ ድማ መራሒ ነይሩ፣ እዚ ዓማፂ ዝኾነ ገለመታት። طيب፣ እንድሕር ንገዛኻ ክኣቱ እንድሕር ርኢኻዮ ንስኻ፣ ንስኻ ኣብ ዓመፅ ክትወድቕ ኢኻ፣ ትዕመፅ ኢኻ። እቲ ዝዕምፀካ ድማኒ፣ طيب፣ ያኒ ንስኻ ኣይኮነን ንስኻሲ ወላ ያኒ እቲ ሕብረተሰብ እቲ ብምሉእ ጠጠው ከብሎ ዘይክእል ድላዩ ዝፍፅምን ድላዩ ዝገብርን ሓደ ዓማፂ ዝኾነ ኣብቲ ሕብረተሰብ እቲ ዘለኻዮ። ሙምኪን እቲ ሲስተም ክኸውን ይኽእል እዩ፣ እቲ ምርሕነት ክኸውን ይኽእል እዩ፣ ወይ ሓላፊ ክኸውን ወይ ድማ ሓደ ሓላፊ ናይ ሓደ እንታይ እዩ ዝበሃል ናይ ሓደ ኦፊስ ገለመታት ምሽ ኣለካ ናተይ ኢሉ ተተሓሒዙካ ንዓኻ ክዕምፀካ ምእንታን። ሪኻ ኣለኻ? ንስኻ ሓንቲ ክትገብር ኣይትኽእልን ኢኻ። ኩለማ ንስኻ ፍትሒ ደልየ ገለመታት ኢልካ በዚኣ ትኸይድ በዚኣ ዕግጥ ዕግጥ ከብለካ ዝኽእል ዝኣመሰለ ሓደ ዛልም። ያኒ ኣብ መገድኻ ጠጠው ክብል እዩ ማለት ክኸትረካ እዩ ሓደ እዋን። ሕጂ ድዩ፣ ድሕሪ ዓመት ድዩ፣ ድሕሪ 2 ዓመት ድዩ? طيب፣ ትበሃል ኣለኻ ማለት እዩ ንስኻ። ሕጂ ከምዚ መጠንቀቕታ እንድሕር ኮይኑ፣ طيب፣ መጠንቀቕታ ውሰድ፣ ተበራበር፣ ስቁልካ ኣይትዳፈር ምስ ካልኦት፣ እንታይ ዝበሃል ኣይተብል። ከምዚ ገሊኦም ኣለዉ፣ ሕንቁቃት ነው። ንኩሉ እዩ። ኣነ መን ክገብረኒ ይኽእል? እንታይ ክገብሩኒ ይኽእሉ እዮም? ሓንቲ ክገብሩኒ ይክእሉ እዮም። ገለመታት ላ፣ ከምኡ ትብል። ንስኻ ኣብ ኢድ ሓደ ዛልም እንድሕር ወዲቕካ፣ መን ኣሎ ካብኡ ከገላግለካ ዝኽእል? ስለዚ ከምኡ ትኾን፣ ደፋር ኣይትኾን። ገለመታት ዝብል ክኸውን ይኽእል እዩ እዚ መልእኽቲ እዚ። ስለዚ ደፋር ኣይትኹን፣ ዓሻ ኣይትኹን፣ ስቁልካ እንታይ ዝበል ኣይትብል ኢኻ። ከምዚ ናይ ፋልሶ ዝኾነ ጅግንነት ምሽ ኣለካ፣ ብዘይ ሓደ እዛ ከደግፈካ ዝኽእል የለ፣ ወላ ጠጠው ምሳኻ ክብል ዝኽእል የለ። እንድሕር ደኣ ዓንተር ኮይንካ ተሰሚዑካ፣ ኣነ ክገብር እየ ገለመታት ኢልካ ቁልሕ ትብል፣ ይደፋፍኡኻ ሰባት ነው፣ ንቕድሚ፣ ንቕድሚ፣ ጆኻ፣ ጆኻ ገለመታት ኢሎም። ጠይብ፣ ንስኻ ምስ ተተሓዝካ ኩላ ገዲፋትካ ትኸይድ። ክትፈልጥ ኣለካ ማለት እዩ። ስለዚ መን እዩ እቲ ሰብ እቲ ከምኡ ዝርኢ ዘሎ? ሓደ ሰብ ንማሕበር፣ መራሒ ናይ ማሕበር ድዩ? መራሒ ናይ ሓደ እንታይ ዝበሃል ድዩ? ኣብ ክንዲ ሰባት ዝዛረብ ድዩ? ምሽ ኣለውካ ገለመታት ብሽም ሰባት ዝዛረቡ፣ ንሕና እኮ ተቢልና ገለመታት። ሕጂ እሱ ርኢ ሓደ ንጉስ ወይ ድማ ሓደ መራሒ ካብቶም ዝፈልጦም ወይ ድማ እንታይ ዝበሃል ገለ ይመፅኦ ብሕልሚ ገለ። ሕጂ እንታይ ክትፈልጦ ኣለካ? እዚ ፃድቕ ድዩ ነይሩ? ለዋህ ድዩ ነይሩ? ለጋስ ድዩ ነይሩ? ብዛዕባ ናይ ህዝቡ ፍትሐኛ ድዩ ነይሩ? ከምኡ እንድሕር ኮይኑ ኣብሽር፣ ኼር መፀካ ኣሎ ትብሎ ማለት እዩ። ጠይብ፣ ማለት በቲ ጉዳይ ንስኻ ሒዝካዮ ዘለኻ ማለት እዩ። እዚ ናይ መራሒ ንጉስ ገለ እንድሕር ደኣ ክመፀካ ንርኢኻዮ፣ ናይ ውልቃዊ ትሪኦ ዘለኻ እንታይ ዝበሃል ኣይኮነን፣ ግን ናይ ሓበራዊ፣ ናይ ማሕበራዊ ወይ ድማ ናይ ሓፈሻዊ ማለት እዩ። ንስኻ ሲ ጠይብ፣ ሙምኪን ኣብቲ ስራሕካ ጠይብ፣ ክብ ዝበለ ደረጃ ክህቡኻ እዮም፣ ወይ ድማ ኣብቲ ማሕበር ንስኻ ትተሓባበሮም ዘለኻ ወይ ድማ ትሰርሕ ዘለኻ፣ ጠይብ፣ ክትዕወቱ ኢኹም፣ ሓደ ፍትሒ ገለመታት ትመፅእ ኣሎ። እዚታት ክኸውን ይኽእል እዩ። ግን እቲ ትሪኦ ንስኻ እንድሕር ደኣ እቲ መራሒ እቲ ትፈልጦ ወይ ድማ ዝረኣኻዮ ሓደ ዛልም እንድሕር ኮይኑ ግን ተጠንቀቕ ኢኻ ትበሃል ዘለኻ ማለት እዩ። ናይ ግድን ኣይኮን ሕጂ እቲ መራሒ እቲ ንባዕሉ ክመፅእ እዩ። ሞይቱ ምምክን ይኸውን እዚ። ለቒቑ ካብዛ ዓለም ቅድሚ 10 ዓመት፣ 20 ዓመት ገለመታት ወይ ድማ ወሪዱ እዩ ካብ መርሕነት የለን ተኣሲሩ ኣሎ ገለ። ግን ደኣ ኸኒ እታ መን እዩ ነይሩ፣ እንታይ እዩ ነይሩ እቲ ጠባየቱ ኢና ንዓነ ተብለና ዘላ ማለት እዩ። እወ። ስብሓንላህ። ስለዚ ኩሉ ሕልሚ ናይ ግድን ካብ መጨረሻኡ ክሳብ፣ ካብ መጀመሪኡ ክሳብ መወዳእትኡ ምስማዕ የድሊ ማለት እዩ። እወ። ስለዚ እንሻኣላህ ሓንቲ ሓንቲ ሕልሚ ኣብዚ ከነቕርባ ደስ ዝብለኒ ናይ ዝተፈላለዩ ሰባት ማለት እዩ ሕልሚ ዘለኩም። ግን ሓደ ሓደ ግዜ ነዊሕ ይኸውን እቲ ሕልሚ እሞ እቲ ሕልሚ እንታይ እዩ ትፈልጦ ዘይትኽእል ነገር ይኸውን። ስለዚ ሓፂር ዝኾነ እንድሕር ኮይኑ ክትሰዱልና ኣብዚ ከነቕርቦ ብሓፈሻዊ ሽም ጌርና ከይጠቐስና ሽምኩም ገለ ከነቕርቦ ንኽእል ማለት እዩ። እዚ እንሻኣላህ ንኹሎም ፍቓደኛ ኢኻ ኡስታዝ ምሽ? እንሻኣላህ። ባረከላሁ ፊክ ኡስታዝ፣ ናይ ሎማዓትኩ ተጋታ ግዜ ከይዳ ኣላ። ኣላህ ይሰልም እንሻኣላህ። ብጣዕሚ የመስግነካ። እንሻኣላህ ንዝመፅእ ዘሎ ሰሙን ከዓ ፍልይ ዝበለ ሒዝና ክንቀርብ ማለት እዩ። ግን ኩላትኩም ኣብ ትከታተሉ ዘለኹም ዝኾነ ዓይነት ሓሳብ ዘለኩም ብፍላይ ድማ ኣብዚ ናይ ንዛረቦ ዘለና ጉዳይ ለኣኹልና ኢኹም በቲ ናይ ዋትስኣፕ ቁፅርና ዘሎ ማለት እዩ። ኣብ ስክሪን ኩሉ ግዜ ትርእይዎ ወይ ኣብቲ መውቅዕ ትርእይዎ። ስለዚ ክንፅበየኩም ኢና፣ ከነቕርቦ ኢና እቲ ሕልምኹም። እንሻኣላህ ሸኽ ኣቡ ሓኒፋ ክፍስረልና እዩ እቲ ሕልሚ። እንሻኣላህ ሓንቲ ሓንቲ ኣይተብዝሕዎ ኢኹም፣ ከነገድዶ ኢና እምበር። ሓደ ሓደ ሕልሚ ደሓን እንሻኣላህ። ባረከላሁ ፊክ። ንትምህርቲ ክኾነና ገለ እምበረይ ናይ እንታይ ዝበሃል ከም ተመክሮን ፍልጠትን ኣለኒ ኣይብልን እየ። ናይ እንታይ ዝበሃል ግን ንትምህርቲ ክኾነና። ጠይብ፣ ሓደ ሓደ ምሽ ኣለካ፣ ከምዚኣ እንድሕር ኮይና ሕጂ እቲ ዝረኣይ ዘሎ ሕልሚ እቲ እንታይ ዝበሃል ሲ ከመይ ጌርና ካብኡ ምልክታት ተፈላለየ ወሲድና፣ ኦኬ፣ እዚኣ ከምዚኣ ትብል ዘላ ገለመታት እንሻኣላህ ተዓላ ንኽእል ንብል። ኣላሁ ኣዕለም። እንሻኣላህ ብኢዝኒላህ። ባረከላሁ ፊኩም ኩላትኩም። ኣቡ ሓኒፋ ብጣዕሚ የመስግነካ፣ ሽክረን፣ ጀዛከላሁ ኸይረን። ከምኡ እውን ኣብ ዘለኹም ኩላትኩም ብጣዕሚ የመስግነኩም። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ፣ ተኸታተሉና፣ ሼር ግበርዎ፣ ንኩሉ ሰብ ከዓ ንገሩ ብዛዕባ እዚ ጉዳይ ከም ዘሎ ክትከታተሉና። ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام علمني ورباني على الأخلاق، حياتي كلها قيم ودربي كامل الإشراق.